መሰረት ህላወን ቀጻልነትን ማሕበራዊ ህይወት እቲ ንኽልቲኡ ዝጠምር ባህልን ክብርታትን እዩ። ዝኾነ ሰብ ካብቲ ዝነብረሉ ከባቢ ትርጉም ሓባራዊ ምንባር እናተረድአ እዩ ዝህነጽ። ንኣብነት፣ ንሕና ኤርትራውያን እቲ መንነትና ንገልጸሉ ሃገራውነትና ጥራይ ኣይኮነን መለለይና። ሃገር ንበይኑ ብመሬትን ህዝብን ጥራይ ኣይኮነን ዝቐውም። እቲ ዝያዳ መለለዪ ናይ ሓደ ሕብረተሰብ ዝውንኖ ስነ ምግባር፣ ባህልን ክብርታትን እዩ። ከም ኤርትራውያን ንሕበነሉ ባህልን ልምድን ስለ ዘለና እውን፣ ከም ሃገርን ህዝብን ሰሚርናን ከቢርናን ኢና ንነብር። ባህልን ክብርታትን ካብ ኣልዓልና፣ ነፍሲ ወከፍ ሕብረተሰብ ነናይ ገዛእ ርእሱ ማሕበራዊ ህይወት እዩ ዝውንን። ብዘይካዚ፣ እቲ ካብ ሰውራ ዝሰረጸ ሓበራዊ ምንባር ማለት ማሕበራዊ ህይወት እዩ። ህዝባዊ ግንባር ኣብ ሰውራ ንነፍሲ ወከፍ ተጋዳላይ በቲ ናይ ሰውራ ባህልን ኣካይዳን ክጓዓዝ ኮስኪስዎ እዩ። ካብቶም ዓበይቲ ምስጢራት ዓወቱ፣ እቲ ብብጻይነት ዝግለጽ ሓድሕዳዊ ምክብባርን ሓልዮትን እዩ። እዚ ባህልን ልምድን ክሳብ ሕጂ ኣብ ኣእምሮ ኩሉ ዜጋ ብምህላውን እናተወራረሰ ምጽንሑን ዝያዳ ዘኹርዕ እዩ። ኣብዚ ጽንኩር እዋን፣ እቲ ሓድነትን ጽንዓትን ናይ ኤርትራዊ ከም ወትሩ ክተርር ዝኸኣለ እውን፣ እቲ ክሳብ ሕጂ ተኾስኪሱ ዝተሃንጸ ብሉጽ ስነ ምግባር ናይዚ ህዝቢ እዩ። ዝኸበርኩም ተዓዘብትና፣ ካብቲ ክቡር ባህሊ ናይ ሕብረተሰብና ከይወጻእና፣ ንሎሚ ሓደ ፍልይ ዝበለ ትሕዝቶ ኢና ኣዳሊና ዘለና። ኣብ ሓደ ኣጋጣሚ ኣተኩሮና ዝሰሓበን ነቲ ዘሎ ስነ ምግባር ናይ ሕብረተሰብና ዘንጸባርቕን ትሕዝቶ ኢና ተዓዚብና። መርዓ ተዓዲምና ናብ ሓደ ኣሃዱ ኢና ኬድና። እቲ መርዓ ናይቶም ክልተ መጻምዲ ኣብ ሓደ ኣሃዱ ዝነጥፉ ኣባላት ሃገራዊ ኣገልግሎት እዩ። እቲ ጽምብል ናይቲ መርዓ ልክዕ ከምቲ ኣብ ኩሉ ዝግበር ተመሳሳሊ እዩ። እቲ ጽምብል ናይቲ መርዓ ልክዕ ከምቲ ኣብ ኩሉ ዝግበር ተመሳሳሊ እዩ። ማለት፣ ከምዚ ንዕዘቦ ዘለና ዳስ ተተኺሉ፣ ኣጋይሽ ተዓዲሞም፣ ብላዕ ወሰተ እናተባህለ እዩ ዝካየድ ዘሎ። እቲ ዝያዳ ኣቓልቦና ዝሰሓበ ጉዳይ ግን፣ ናይቲ ኣሃዱ ፍሉይ ስነ ምግባር እዩ። መበገሲ ናይዚ ጉዳይ ብኸመይ ምዃኑ ምስ ተወከስና እውን፣ ከምዚ ክብሉ በቲ ዛንታ እዮም ክገልጹልና ዝጀመሩ። መጀመርያ እዞም ሰባት ክልቲኦም ኣባላትና እዮም። ኣባላት ቤት ጽሕፈት 19 ዙርያ ተመስገን ንጉሴ ስፓጋበር፣ 31 ዙርያ ከዓ ትርሓስ እዝራ መሓሪ፣ ክልቲኦም ኣብቲ ቤት ጽሕፈት እዮም ዝሰርሑ ማለት እዩ። ብሓደ ይቕመጡ፣ ምሳና ኣብቲ ቤት ጽሕፈትና ስለ ዝነበሩ፣ እቲ ናይ ዝምድና ክምስረት ጀሚሩ። ብወግዒ ከዓ ከማእኸሉና ጀሚሮም። ከማእኸሉና ምስ ጀመሩ ግን፣ እቲ ዝነበረ ኩነታት ምስ ዝነበረ ናይ ኮሮና ኮኑ ምስ ናይ ካልእ ጸገማት ከዓ ቁሩብ ትርር ዝበለ ግዜ ብምንባሩ፣ ብዝያዳ ከዓ ወይዘሮ ክንብላ ሕጂስ ንትርሓስ፣ ወይዘሮ ትርሓስ እዝራ መሓሪ ምስቲ ኣተዓባብያ፣ ምስቲ ዝነበራ ጸገማት፣ ምስቲ ኩሉ ነገር ቁሩብ ስክፍታታት ነይርዋ። ነዚ መርዓ እዚ ክትዳለዎ ኣይከኣለትን። ኣብዚ ምስ ሰማዕከልዎ፣ ናብ ዓዲ ኬድኩም ነቲ ወግዓውነት ናይቲ መርዓ ኣብቲ ሕብረተሰብ ተባጻጽሑ ኢልናዮም። ተመስገን ስድርኡ ሒዙ ናብኡ ምስ ከደ፣ እታ ሰበይቲ ሕራይ ኢለቶም፣ ንመርዓ ግን ኣይተቐበለቶን። ስለምንታይ? እንታይ ገይራ ክትቦም? ስለዚ ኣብ መወዳእታ ኣብ ከምዚ ወጥሪ ከላ፣ ሓደ ሓሳብ መጺኡ፣ ድሕረ ባይታ ናይ ትርሓስ ፍልይ ዝበለ እዩ። ካብ ኣዲኣን ኣቦኣን ንሳ ካልኣይ ርእሳ ተወሊዳ ማለት እዩ። ሕጂ ምንኣሳ ሓብታ ተመሪዓ ኣላ። ንሳ ኣይተመርዓወትኒ፣ ንዓ መሪዓታ። ኣቦኣን ኣዲኣን ተፋቲሖም እዮም። ኣቦኣ ከማን ኣብ ንቡር ኣይኮነን። ኣዲኣ ካብዚ ቦታ የላን፣ ጋሽ ባርካ እያ ዘላ። ሕጂ እዚ ሽግር እዚ ኣብቲ ገዛ ፍለጥ ነይሩ። ኣብዚ ገዛ ብዓቕሚ ናይ ዝኣህዱ፣ ከምቲ ባህሊ ናይ ህዝባዊ ሰራዊት ክትምርዖ ኣላ ስለ ዝበለ፣ እዚ መደብ እዚ ኣብ ዕለት 13 ወርሒ 3 ኣቢል ተዋሂቡ። እዞም ክልተ ሰብ ማና ኣብ ቤት ጽሕፈት ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ሃገራዊ ግቡኦም ኣብ ምፍጻም እዮም ዝርከቡ። ኣቶ ተመስገን ንጉሰ ከም ጋርድ፣ ወይዘሮ ትርሓስ ከኣ ከም ኣባል ኮይኖም እዮም ዝነጥፉ። ኣጋጣሚ ኮይኑ ኣብ ሓደ ኣሃዱ ብምህላዎም ክላለዩ፣ ክቀራረቡን ርክቦም ናብ ዝምድና ከማእክልዎን በቒዖም ኣለዉ። እዞም ክልተ መጻምድቲ ርክቦም ደልዲሉ ናብ መርዓ ክበጽሕ ከም ኣቦን ኣደን ኮይኖም ዝኣልይዎምን ዝድግፍዎምን እዞም ኣባላት ናይዛ ኣሃዱ እዮም። ድሕሪኡ ተራኢና ኢና ሓንቲ ኮሚተ ቆይምና። እዛ ኮሚተ ሽዱሽተ ኣባላታ ከም ትጠቕስ ቆይማ ኣብ ውሽጢ ናይ ሓደ ወርሕን ክልተ ቅነን ነቲ መደብ ተፈጺሙ። እዚ መርዓ እዚ ካብቲ ናይቲ ሕብረተሰብ ዝዛይድ እምበር ኣይንእስን እዩ። ምኽንያቱ ሓደ ዓቕሚ ሰብ ኣለና፣ ካልኣይ ጸጋ ኣለና ናይቲ ውሽጢ ኣሃዱ፣ እቲ ዝተረፈ ከኣኒ ወጻኢታት ብምግባር ነዛ ጓል እዚኣ ከም ትምርዖ ኣብዚ ገዛ እዚ ተሓሲቡ ማለት እዩ። ናብቲ ቤት ጽሕፈት ዝርከብ ኣብ ካልእ ቦታታት ተገዚኡ ክመጽእ ዝኽእል ካብ ዝደቐቐ ስጋዕ ዝለዓለ ኣብ ሓደ ናይ መርዓ ክፍጸም ዝግብኦ ነገራት ብደቂቑ ኩሉ ክማላእ ከም ዘለዎ ተገይሩ። እዞም ኣባላትና ብጣዕሚ ነቲ ዝነበረ ሓበሬታ ምስ መጸ፣ እቲ ኣብዚ ውሽጢ መዓስከር ክግበር ምዃኑ ምስ ተሓበሩ፣ ከምዚ ዝሓለፈ ዝተገልጸ ናይ ብጸይቲ ትርሓስ እቲ ጸገማት ከም ዘሎ ርዱእ ስለ ዝነበረ፣ እቲ መዓስከር ኩሉ ሰብ ስለ ዝፈልጥ ዝነበረ፣ እቲ ሓበሬታ ምስ መጸ፣ እሳ እውን እቲ ክግበር ዝከኣል ኣብዚ ውሽጢ መዓስከር ክግበረልኪ ምስ ተባህለት፣ ብሙሉእ መንፈስ እያ ተቐቢላቶ። ተመስገን እውን ድሒሩ ምስ ተሓበረ፣ ዋላ ሓንቲ ጸገም ከም ዘየብሉ፣ ኣቐዲሞም እውን እቲ ፍቕራዊ ዝምድና ጀሚሮም ስለ ዝነበሩ ብዙሕ ዘጸግም ከም ዘይኮነ ሓቢሮምና። ንሕና ኸኣ ካብ ዕለት 4 ወርሒ 4 ኣትሒዝና ኩሉ እቲ ንመርዓ ዘድሊ እታ ኮሚቴ ካብ ሽዑ ኣትሒዛ ንሓደ ወርሒ ሙሉእ ኣብ ከተማ ዝርከብ ኣብ ከተማ፣ ኣብ ካልእ ዝርከብ ካብ ትካላት ድዩ ካብ ገለ ዝርከብካ እንዳሓተትካ ኩሉ ከም ዝማላእ ተገይሩ እታ ኮሚቴ ልክዕ ብሓርፋፍ ገምጋም ምስዚ ኮሮና ዘሎ ሕጂ ኣጽብብ ኣቢልና ክንገብሮ እዩ ተመዲቡ። ግን እቲ ኮሚቴ ብዝገበረቶ ላዕልን ታሕትን ኢላ ክስታይ ገይራ ነቲ መርዓ ልክዕ ከምዚ ኖርማል እዋን ከም ዝምዕርግ ተገይሩ ማለት እዩ። ሽግር መናብርቲ ወዲ ሰብ እዩ። ከምዚ ኣቐዲሙ ዝተገልጸ ግን ኣብ ሓደ ብሓልዮት፣ ፍቕሪ፣ ምክብባርን ጽቡቕ ስነ ምግባርን ዝተሃንጸ ማሕበረሰብ እንተ ደኣ ሃሊኻ፣ ኣብቲ ሰብ ዘድልየካ እዋን ሓገዝን ደገፍን ናይቲ ትነብረሉ ሕብረተሰብ ኣይፍለየካን እዩ። ትርሓስ እዝራ ብንኡሳ እንከላ እያ ሓልዮትን ክንክንን ናይ ወለዳ ክትረክብ ዘይተዓደለት። እንተኾነ ግን፣ ናይ ኣቦን ኣደን ፍቕሪ፣ ሓልዮትን ጽቡቕ ኣተዓባብያን ብግቡእ ከየስተማቐረት ዝዓበየት ትርሓስ፣ ምስ ዓባያ እያ ኣብ ደቕሰብ ዝበሃል ዓዲ ዓብያ። እወ፣ ትምህርቲ ካብ ቀዳማይ ክሳብ ሻድሻይ ክፍሊ ደቀምሓረ ተማሂረ። ደቀምሓረ ተማሂረ ምስ ዓባየይ ማለት እዩ፣ ኣደ ኣቦይ። ኣብ መንጎ ሽዑ እሳ ሞይታ። እሳ ምስ ሞተት ምስ ኣደ ኣደይ መጽየ ማለት እዩ። ኣደ ኣደይ መጽየ ኸኣ ካብዚ ካብ ሻድሻይ ክሳብ 10ይ ከኣ ምስ ኣደ ኣደይ ማለት እዩ ኣብ ደቕሰብ ተማሂረ። ኣብ ደቕሰብ ተማሂረ ንኢለቨንስ ከኣ ኣቋሪጸዮ ትምህርቲ ማለት እዩ። ኣቋሪጸዮ ኣፍዓበት ተዓሊመ ኣብዚ ቀሓውታ በጺሕኒ። እቲ ዝበለጸ ነገር ምስ ኣቦኻን ምስ ኣዴኻን ክትዓቢ እዩ። እቲ ዝበለጸ። እሱ ካብ ዘይተረኽበ ኸኣ ዋላ ሓንቲ ምስ ዓባይካ፣ ከም ኣዴኻ ዋላ ሓንቲ ከም ኣዴኻ ትኣልየካ፣ ከም ኣዴኻ ትሕብሕበካ፣ ኩሉ ዓባያታትና ስለ ለዋሃት እየን ማለት እየ። ትርሓስ ምስ ምንኣስ ሓፍታ ብዘይ ኣቦን ኣደን እየን ዓብየን። ንኹሉ ብድሆታት ናይ ህይወት ብሓባር እናመከታ ድማ ክንዲ ሰብ ኮይነን። ትርሓስ ትሑት ባህርያት እትውንን ለዋህን ምእዝዝትን እያ። ሽግራት ጸይራ ትምህርታ ድሕሪ ምዝዛም፣ ሃገራዊ ጉባኣ ምስ መበል 31 ዙርያ ፈጺማ ኣብዚ ቤት ጽሕፈት ተመዲባ ትሰርሕ ዘላ። ከም ኣቦን ኣደን የብለይን ኢላ ኣይከደትን። ኣብቲ መዓስከር እውን እንተርኤናዮ እውን ኩላ ምእዝዝቲ እያ። በጀካ ንዓኣ ሲ ብጽቡቕ ዘልዕላ ደኣ እምበር ብሕማቕ ዘልዕላ የለን ኣብቲ መዓስከር። ንዓኣ ሲ ናይ ብሓቂ ኩሉ እዩ ዘመስግና። ንዓይ እውን እንታይ ይብሉ ነይሮም? ዋእ፣ ነዚኣ ዝወስዳ ሲ በቡን በዲኡን ተመረቐ እዮም ዝብሉ ነይሮም። ሕጂ ምሳይ ዕርክነት ምሳይ ከለና ሲ ንዓይ ከምኡ ይብሉ ነይሮም፣ ኣይፈልጡን እዮም ነይሮም። መጀመርታ ምስ ተመስገን ኣብ ፍቕራዊ ህይወት እንዲና ነይርና። ደሓር ኩሉ ሰሚዖሞ ማለት እዩ፣ እቲ ጉዳይ ከምዚ ክብሉ ክጸንሑ ሰሚዖሞ፣ ደሓን ኣይትሸገሪ፣ ኣብ ጎንኺ ኣለና ኢሎምኒ። ኣብ ጎንኺ ኣለና ኢሎምኒ። ጽቡቅ ሓሊፉ ብጣዕሚ። ትርሓስ ኣብዚ ኣሃዱ ካብ ትምደብ ኣይቆረረትን። ማለት ክንዲ ኣቦን ኣደን ኮይኖም ከም ኣሕዋታ ፍቕሮም፣ ሓልዮቶምን ልግሶምን ዘይበቁ ኣባላት እያ ረኺባ። እዚ በጺሓቶ ዘላ ናይ መርዓ ደረጃ ኸኣ ሳላ ከም ስድራኣ ዝሕብሕቡን ዝከናኸኑን ኣባላት ዝረኸበት እያ። ትርሓስ ነቲ ብሩህ መጻኢኣ ፈገግ ኢላ ከተማዕድዎ ድሕሪ ምጽናሕ፣ ኣብዚ እዋንዚ ናይ ህይወታ ርሑው ማዕጾ ብዕምቆት ከተስተማቕርን ነቲ ሓቀኛ ምንባር ብፍሽኽታ ክትፍልሞን በቒዓ ኣላ። ኣባል እዚ ክቡር ባህሊ ዝውንን ኣሃዱ ምዃና እውን ንነብሳ ከም ዕድለኛ እያ ትቖጽራ። ንርእሰይ ኣብቲ ትብጻሕኩም ኢለ ምስ ከድኩ፣ ንመርዓ ኢለ ክቆጽር ኢለ ክሳይ ገይረ። ንሶም ግን ቁሩብ ምስቲ ሓብታ ባዕላ እያ መሪዓታ። ዓሚ ማለት እዩ። ቁሩብ ክብድ ኢልዎም ነይሩ። ዋላ እቲ ዕንጨይቲ የብሎም፣ ዋላ እቲ ክሳይ ቁሩብ ክብድ ይብሎም እዩ። ዓባይ ሰበይቲ ከዓ እንታይ ክትገብር እያ ሪድዋ? ሓንቲ ክትገብር ኣይትኽእልን እያ። ኣነ ሕጂ ዋላ ንርእሰይ፣ ዋላ እኽሊ ሓደ ኩንታል ክሕግዘኪ ደይንገብሮ ኢለ እያ። ክደፋፍኣ ኢለ። ኣይኮን ጥምቀት ናሕሸና ትብለኒ። ደሓን እሞ፣ ዋላ ኣብ ጥምቀት እውን ኩሉ መርዓ መርዓ ምዃን ኣይተርፎን እዩ። ጸገም ዝበሃል የለን። ኣነ ኣብቲ ደሊኽዮ ክኣቱ ይኽእል እየ። ጸገም ዝበሃል የብለይን ይብላ። ሕራይ ተባሂልና ንኸይድ። ከምዚ ውራይ ክገብር፣ ገፊሕ ከግፍሖ ውራይ ክገብር፣ ኣብ ሓንጎለይሲ መጺኒ ይፈልጥኒ። ንዓይ ዝኸውን ተረኺበስ ሕጽር ኣቢለ ጥራይ፣ ወላ ምስቲ ዓቕመይ ኣሕጽር ኣቢለ ጥምቀት ኢለ ተረዳዲእና፣ ከምኡ እየ ሓሲበ ነይረ። ከምኡ እዩ እቲ መደብ ናተይ ነይሩ። ግን ኩሉ ግዜ ናይ ኣምላኽ ከኣ፣ ኣምላኽ ከኣ ጸት ይፈጥር እሞ መዳያይቦ ፈጥር። ሕጂ ናይ ኣምላኽ ከኣ ሓይሽ ብሩኻት ኮይኖም ከኣ እሶም ኩሉ ነገር ምስ ፈለጡ፣ በቃ ደሓን ኣይትሸገሪ ኢሉ ከኣኒ ኣብ ከምዚ ብጣዕሚ ሓጎሰይ ወሰን የብሉን። ትርሓስ ካብ ትጽቢታታ ወጻኢ ዕድል እዩ ኣጋጢምዋ። ከምዚ ንዕዘቦ ዘለና ውህደት ናይዞም ኣብዚ ኣሃዱ ዘለዉ ኣባላት ክድነቕ ዝግብኦ እዩ። ብዘይካ ናታ ሽግር፣ ናይቲ መርዓዊ ማለት ተመስገን ጾርን ስክፍታን ክቕንጥጡ እውን ክኢሎም እዮም። እቲ ጽምብል ናይቲ መርዓ ካብ ተገብረ፣ ናይ ክልቲኦም ብሓደ ይኹን ዝብል ርድኢት እውን ክሰምር ክኢሉ እዩ። በቲ ዝተወሰነ ወጻኢታትን ሃልክን ናይቲ ውራይ እውን ናይ ክልተ ስድራ ቤታት ወጻኢታት በዚ ኣሃዱ ክሽፈን ከም ዘለዎ ተገይሩ እዩ። ሕጂ ኣብቲ ድሕሪት ተመሊስካ ነቲ ዝነበረ ኩነታት ተንጸባርቖ ከለኻ፣ ከምዚ ማና ማለት እዩ። እዚ ማና ካብ ሰማይ ዝወረደካ ወይ ሎተሪ ከምኡ እዩ። ምኽንያቱ ኣብዚ ዘለና ግዜ ሲ፣ እቲ ኣብቲ ሕብረተሰብ ዘሎ ሽግር ዝኾነ ሰብ ፈልጦ እዩ። ኣብ ነፍሲ ወከፍ ገዛ ዘሎ እዩ። ኣሽንኳይ እዚኦም ኣብ ምክልኻል ሃገር ዘለዉ። ስለዚ ንሶም ብጽቡቕ ድሌት ተቐቢሎሞ። ብፍላይ ከኣ ትርሓስ። ትርሓስ እዚ ሓሳብ እዚ ምስ መጸ፣ ጽቡቕ ተቐቢላቶ። ንሕና ከኣ ነቲ መደብ ናታ ተቐቢልና፣ ንተመስገን ከም ዝብለኩ ዘለኹ፣ ስድራ ቤቱ ከይተረፈ ንሱ ምስ ስድራ ቤቱ ተራድዩ። ከምዚ ብሉኒ ኣሎ ኣኽደይ ኣብ ከምዚ ምስታ መጻምደይ ምስ በሎም፣ ምሉእ ሓጎስ ግበረልካ ዝወደይ ምሳኻ ንውዕል፣ እዚ ደኣ መን ንገብሮ ኢሎም። ስለዚ ብኸምዚ ኢና ንሪኦ ኢና። ስለዚ ንሕና ከኣ ንባዕልና እዚ መደብ እዚ ምስ መጸ ተሓጒስና ኢና። ምኽንያቱ ናይ ውሽጢ ኣባላትካ ሽግራት ዘሎ ብኸምዚ መልክዕ ክትፈትሖ ከለኻ፣ እቲ ቀዳማይ ነገር ንዓና ዕግበት እዩ። ንዕኦም ከኣኒ ጽቡቕ ዝኾነ ኣብነት እዩ። ስለዚ ቀሊል ዝመስል ግን ከኣ ዓቢ መልእኽቲ ዘለዎ ስለ ዝኾነ ብጣዕሚ ጽቡቕ እዩ ነይሩ። ከመይ ኢኻ ተመስገን ከኒ? ሓዊ ምእጓድ ዘይተረፈ ኣብዚሲ፣ ካብ በይንኻ ብኡ ትፍንጨልሲ ምሳእ ዘይትኣቱ ይብሉኒ። እዋ፣ ሕራይ በሉ እሞ ምስ ስድራይ ክመክር እሞኒ፣ ጸገም ዝበሃል የብሉን ኢለ ከኣ ኣነ ንስድራ የማኽሮም ማለት እዩ። ጽቡቕ ናይ ብሓቂ ተሓጒሶም። ዝበለጸ እምበር እንታይ እዚ እሞ ደይ ታሕጓስ እልልታ፣ ካብዚ ዝበለጸ እሞ እንታይ ኣሎ? ኢሎምኒ ከሶም ኣተባቢዖምኒ። ኣነ ኸዓ ሕራይ ኢለዮም ከዓነ ናልኪ ዝበለጸ ከምዚ ከማን ተራእዩ ተሰሚዑ ኣይፈልጥን እዩ። ኣነ ናይ ብሓቂ ተሓጒሰ። ነዚ ንክኸውን ክውን ንምግባር ዝገበሩ ናይ ብሓቂ የመስግኖም። ካብ ዝተሓተ ክሳብ ዝለዓለ ናይ ብሓቂ ኩሉ ኣበርኪቱ እዩ። እተን ኣብኡ ዘለዋ ከዓ ኣሕዋትና ከዓኒ ሲቪል ከዓኒ ናይ ብሓቂ ከም ወደን ከም ጓለን ገይረን እየን ንዓና ከዓኒ ሓብሒበናና። ናይ ብሓቂ ኩሉ ማየን እንጀረአን ዘሎ ስውአን ዘሎ ኣብኡ እየን ኩለን ክሳብ ገብራ ነይረን። ከምዚ ሪአ ሰሚዐ ኣይፈልጥን እየ። ናይ ብሓቂ መን ኣሎ ከምዚ ዝገብር ሎሚ? ከምዚ ዓይነት ተበግሶ ኣብዚ ኣሃዱ ናይ ፈለማ ኣይኮነን። ምምእካል ማለት መርዓ ክልተ መጻምዲ ወግዓዊ ምግባር ካብ ሰውራ ኣትሒዙ ልሙድ ኮይኑ ክሳብ ሕጂ ከም ባህሊ ዝሰረጸ እዩ። እዚ ኣጋጣሚ እውን ከም ኣብነት ክውሰድ ይከኣል። ነዚ ሕጂ መርዓ እንብሎ ዘለና ኣብ ህዝባዊ ግንባር ክትምርዖ እንተደሊኻ ፍቓድ ካብ ሓለፍትኻ ክትረክብ ስለ ዘለካ ምስ ክስቶ ርክብ ጀሚረ ድሌትና እውን ሓደ እዩ ኢልካ ነቲ ናይ ቀረባ ሓላፊኻ ትሕብር። ብድሕሪ እዚ ነቲ ናይ ክልቲኻ ድሌት ተገንዚቦም ክምእከል ከም ዘለዎ ይግበር። ርክብ ናይ ክልቲኻ እውን ኣፍልጦ ይረክብ ማለት እዩ። እዚ ባህሊ እዚ ኣብዚ ሕብረተሰብ ተወሃሂዱ ስለ ዝጸንሐ እዩ ኸዓ ነዚ ሕጂ ንዕዘቦ ዘለና ከም ኣብነት ክስነድ ዝቐሰበና። ብጣዕሚ ተሓጒሰ፣ ካብ ትጽቢተይ ወጻኢ። ከምኡ ኢለስ ሓሲበዮ ኣይፈልጥን እየ። ደይሓሰብኮ እዩ በቃ፣ ወሰን የብሉን ሓጎስና። ከምኡ ኢልካ ኣይሓሰብክዎን፣ ሓሲበዮ ኣይፈልጥን እየ። ኣነ እዚ ናይ ብሓቂ ከም ዓወት እየ ዝገልጾ። ከምዚ ዓወት እዚ ተራእዩ ተሰሚዑ ኣይፈልጥን እዩ። ኣነ ኸዓ እዚ ንዲማ እዩ። እዚ ደይፈርስ እዩ። ልክዕ ከም ድማ ከምኡ ማለት እዩ። ንዲማ እዩ እዚ። መግለጺ ኣይረኽበሉን እየ። ናይ ብሓቂ እዚ ንምልማልካ ማለት እዩ። ንኻልኦት ከዓ ናይ ብሓቂ ከምዚ ተገይሩሎም እዩ ዝበሃል። እዚ ኣይፈርስን እዩ። እዞም ክልተ መጻምዲ ነዚ ዕድል እዚ ምርካቦም ኣዝዮም እዮም ሕጉሳት። ናይ ስድራ ቤት ዝመስል ፍቕሪ ዝውንን ኣሃዱ ከምዚ ዓይነት ምትሕግጋዝ፣ ምትሕልላይን ምክብባርን እዩ ዝምህር። ኣጋጣሚ ኣብቲ ናይ ሕጽኖት እዋን ኢና ናብዞም መርዓውቲ ከይድና ነዚ ዕላል ክነካይድ ክኢልና። ኣብቲ ኣጋጣሚ ወላዲት መርዓዊ ስለ ዝጸንሓና እውን ሓጎሰን ክገልጻን ነዚ ኣሃዱ ከመስግናን ከለዋ ከምዚ ይብላ። ወዲ መጺኡ ኣደይ ወይ ኣነ ከምዝን ከምዝን እሓስብ ኣለኹ ኢሉኒ። ሕራይ ኣመርዕወካ። ልክዕ በቑለ የብቂለ፣ ጅካ በቑልኳ ካልኣይ ኣይሓዝኩ። በቑለ የብቂለ፣ መጺኡ ወዲ፣ ንዓ በል፣ መኣስ ይሓስብ ኣለና፣ መኣስ ክንቋጸር ምሰልኩ፣ ኣነ እወ፣ ኣደየይ፣ ከምዝን ከምዝን ኣባላተይሲ፣ ከምዝን ከምዝን እብልን ኣለዉ። ዋ፣ እዝግሄር ሓግዞም። እታ ደልክዋ ከዓኒ፣ እዝግሄር ሓግዞም፣ ዝገበረ እዝግሄር ግበረሉ። ካብ እዝግሄር ቀበልዎ፣ ኣነ ደኣ እንታይ ክገብረሎም ኮይነ ኣዴኻ? እዝግሄር ሓግዞም፣ ካብ ውላዶም ኣርባሓዮም። ኢለ ከኣ ኣነ ተሓጉሸ። ዋ፣ ካብ እዝጊ ከኣ ኣርባሓዮም፣ ኣነ እንታይ ገይረ? ምሉእ ሓጎስ ተሓጉሸ። ኣቦ ጓልን ኣቦ ወድን ኮይኖም ከኣ ገይሮም ሰሪሖም። ካባይ ዶ ጻማ ክረከቦ ኢሎም ካብ እዝግሄር ጻማ ርከብዎ። ካብቲ ላዕላይ ሰብኣይ ጎይታ ካብኡ ርከብዎ። እነውላ ከኣ ርኢኻ ከኣኒ ውላዶም ከኣ ርኢና። ጻማ ናይ መን እዩ? ናይቶም ዝገበሩ እግዚኣብሄር ግበረሎም። ጻማ ከኣ እኖ ብዓይኖም ከኣ ሪኦሞ። ካብ ውላዶም ከኣ ኣርብሓዮም። ኣነ መወዳእታ ክብሎ ዝደሊ፣ መጀመርታ ነዞም ቆልዑ እዚኦም ብኸምዚ መንገዲ ምርኣይና፣ ናልክ ሕጂ ቆልዓ ሓቒፋ ኣላ። እቲ ጻዕሪ፣ እቲ ጻማ ናይቲ ተገብረ ናይቲ ኣህዱ ከምዚ ክንሪኦ ምኽኣልና ጽቡቕ ነገር እዩ። ንቐጻሊ ከኣኒ ንዕኦም ዕድመን ጥዕናን ሃቦም። ኣባላትና ከኣ ካብ ተራ ክሳብ ሓላፊ ኩሉ ማለት እዩ፣ ከም ሓደ ሰብ ኬንና ነዛ ውራይ እዚኦም ኣደ ዝኸውን ኣደ ኸውን፣ ኣቦ ዝኸውን ኣቦ ኸውን፣ ሓው ዝኸውን ሓው ኬንና ኣሕሊፍና ኢና ማለት እዩ። ሕጂ ኣባላትና ብጥቕሉል መንገዲ ክምስገኑ ግብኦም። ምስ ዝደሎ ግዜ፣ ምስ ዝደሎ ዓቕሚ፣ ምስ ዝደሎ ትሕዝቶ ደቂ ሰባት ውራይ መናብርትና እዩ። ሞትን ውራይን መናብርትና ስለ ዝኾነ፣ ነዚ ከምዚ ዓይነት እዚ ህዝቢ ተደጋጊፉ፣ ተሓጋጊዙ፣ እንተተኻኢሉ ኸኣ ኣብ ክንዲ ሸንዳሕዳሕ ዘይብሉ ብጽብብ ዝበለ መርዓ ጌርካ ተካይድ እቲ ዝበለጸ ኮይኑ ይስምዓኒ። ዝያዳ ኸኣ ካብዚ ተመክሮ እዚ ተማሂሮም ዝያዳ ከተባብዑ ይግባእ። ኣብ ምክልኻል ጥራሕ ዘይኮነሲ፣ ዋላ ኣብ ትካላት ዘለዉ ብዙሓት ሚኒስትሪታት ኣለዋ። እሰን እውን ዋላ ክደፍኣሉ፣ ልክዕ ከምቲ ዓንተወይ ጠቐስክዎ፣ ኣብ ነፍሲ ወከፍ ዝግበር በዓላት ድዩ ግብጃታት ድዩ እንዳሓወስካ ነቲ ኣባል ጸገሙ እንዳቐረብካ እንዳሓተትካ፣ ብዙሕ ሰብ ብሰንኪ ናይ ጸገም ከይተመርዓወ ዝጸንሕ ኣሎ። ነዚታት ሕጂ ኩሉ ሰብ ክደፍኣሉ ከም ዘለዎ፣ ጥራሕ ምክልኻል ዘይኮነ፣ ኣብ ሚኒስትሪታት እውን ክተኣታቶ ከም ዘሎ፣ እዚ ከምዚ ሲ ኩሉ ግዜ ይግበር ኣሎ። እቲ ግብጃታት ድዩ፣ እቲ ካልእ ጉዳያት ይግበር ኣሎ። ምስ ከምዚ ክድፍኣሉ ከም ዘለዎ ክጠቕሰሉ፣ ክጸቕጠሉ ደሊ። ናይ ብሓቂ እየ ዘመስግን። ኩሉ ኢዱ ዘይበርከተ የለን። ተጠውዩ ከምዚ ኢሉ ዝኸደስ የለን። ነዚ መርዓ እዚ ክውን ንምግባር ሲ ናይ ብሓቂ ኩሉ ኣብኡ ዘሎ ሲ ላዕልን ታሕትን ኢሉ ዘይደኸመስ የለን። ኩሎም ሓለፍቲ ካብ ዝለዓለ ክሳብ ዝተሓተ ብልቢ የመስግኖም። ኣብ መወዳእታ ነዞም መርዓውቲ እንቋዕ ኣብቃዕኩም እናበልና ኣበባኦም ክንርኢ በቒዕናስ ድሮ እውን ኣብ ውላድ በጺሖም ፍሪኦም ክሓቕፉ ክኢሎም ኣለዉ። በዚ ክቡር ባህሊ ዝውንን ኣሃዱ ናይ ቤት ጽሕፈት ሓለቓ ጠቕላሊ ስታፍ ሓይልታት ምክልኻል እውን ብዝወሰድዎ ተበግሶ ክምገሱን ኣርኣያ ስለ ዝኾኑ እውን ክምስገኑን ይግባእ እዩ። ከም ቀደምኪ።